ዝዓዘዘ ሰላምታና ንምንየልኩም ዝኸበርኩም ተኸታተልቲ ሲነማ ሰመረ፣ ከመይ ቀኒኹም? መደባትና ከመይ ኣሎ? ርእይቶ ካብ ምሃብ ኣይትቀጠቡ። ርእይቶኹም ንዓና ሓጋዚ ስለ ዝኾነ እሞ ንሎሚ እውን ዝተፈላለየ ትሕዝቶታት ዝሓዘለ መደብ ኢና ሒዝናልኩም መጺና ዘለና። ተኸታተሉ። ብትራጀዲ ዝተፈጸመ ዛንታ ፍቕሪ ሮሚዮን ጁልየትን። ኣብ ዓለም ዝተፈላለዩ ናይ ፍቕሪ ፍጻሜታት ተራእዮም እዮም። ገለ ፍቑራት ካብ መጀመርታ ክሳብ ዕለተ ሞቶም ከይተፈላለዩ ከሕልፍዎ እንከለዉ፣ ገለ ድማ ኣብ ፈለማ ምዉቕ ፍቕሪ ጀሚሮም ኣብ መወዳእታ ብትራጀዲ ይውድኡ። ንኣብነት፣ ገለ ካብቶም ዝበለጸ ፍቕሪ ኣስተማቒሮም ኣብ መወዳእታ ግን ፍቕሮም ብትራጀዲ ዝተፈጸመ ንከታተል። ሓደ፣ ሮሚዮን ጁልየትን። እዚ ናይ ፍቕሪ ፍጻሜ ኣብ መንጎ ክልተ ኮተቴ ሮሚዮን ጁልየትን ዝተባህሉ መንእሰያት ዝተፈጸመ እዩ። እዞም ክልተ መንእሰያት መጀመርታ ብናይ ዓይኒ ፍቕሪ ምርኣይ ተፋቒሮም ተመርዓዉ። ይኹን ደኣ እምበር ስድርኦም ስለ ዘይተቐበልዎም ብናታቶም ፍቓድ ፍቕሮም ቀጸልዎ። ኣብ መወዳእታ ግን ሃንደበት ክልቲኦም ነብሰ ቅትለት ፈጸሙ። ክልተ፣ ክሊዮፓትራን ማርክ ኣንቶኒን። እዚ ኣብ መንጎ ንግስቲ ግብጺ ዝነበረ ክሊዮፓትራን ሮማዊ ማርክ ኣንቶኒን ዝነበረ ፍቕሪ እዩ። ክሊዮፓትራ ኣዝያ ማራኺት ዝነበረት ክትከውን እንከላ፣ ኣንቶኒ እውን ኣብ ቅዲ ኲናት ስሙ ግኑን ዝነበረ መራሒ እዩ። እዞም ክልተ ፍቑራት ፍቕሮም ኣዝዩ ምዉቕ ኣብ ዝነበረሉ እዋን፣ ብጸላእቶም ሮማውያን ኲናት ስለ ዝተኸፍተሎም፣ ኣንቶንዮ ብምሉእ ሓይሉ ይምክት ነበረ። ይኹን እምበር ብጸላእቱ ዝተወደበ ክሊዮፓትራ ሞይታ ዝብል ወረ ናብ እዝኑ ስለ ዝበጽሐ፣ ብዘይ ብኣኣ መሬት እትጽልምቶ ኣንቶኒ ሰራዊቱ ገዲፉ ብሴፍ ንስለ ፍቕሪ ርእሰ ቅትለት ፈጸመ። ክሊዮፓትራ ነዚ ምስ ሰምዐት ብተመሳሳሊ ኣገባብ ሰዓበቶም። ሰለስተ፣ ጉነቨርን ላንቸለትን። ንግስቲ ጉነቨር ሰይቲ ንጉስ ኣርተር ካብ ምስ ሰብኣያ ምስ ላንቸለት ዝተባህለ መንእሰይ ዝነበራ ፍቕራዊ ህይወት ኣዝዩ ምዉቕን ስምዒታውን ከም ዝነበረ ይፍለጥ። ሰብኣያን ኣዕሩኽቱን ግን ብዛዕባ እቲ ጉዳይ ክፈልጡ ግዜ ኣይወሰዱን። ብድሕሪ እዚ ኣዕሩኽ ሰብኣያ ንጉነቨር ብሓዊ ኣቃጺሎም ቀተልዋ። ላንቸለት ድማ ብድሕሪኣ ጽምዋ ዝመልኦ ህይወት ከሕልፍ ተገደደ። ኣርባዕተ፣ ኢሶድን ትሪስታንን። ሓደ ካብቶም ሕልኽላኻት ዝበዝሖ ናይ ፍቕሪ ህይወት ኣብ መንጎ ጓል ንጉስ ኣየርላንድ ዝነበረ ኢሶድን ትሪስታን ዝተባህለ መንእሰይ እዩ። ኢሶድ ንንጉስ ማርክ ተመርዕያ ነበረት። ትሪስታን ድማ ንሰብኣያ ወዲ ሓዉ ዝብጽሖ እዩ። እዚ ይኹን እምበር ፍቕሪ ናይ ኢሶድን ትሪስታን እናዓሞቐ ስለ ዝመጸ ሰብኣያ ፈለጠ። ንወዲ ሓዉ ድማ ካብታ ሃገር ሰጎጎ። ትሪስታን ናብ ብሪጣንያ ምስ ከደ፣ ምስ ናይ ኢሶድ ኣፍቃሪቱ ዝመሳሰል ሽም ዘለዋ ጎርዞ ተመርዓወ። ፍቕሮም ግን ክሰምረሎም ኣይከኣለን። ምኽንያቱ ኣብ ኣእምሮኡ ምስ ኢሶድ ዘሕለፎ ዘይሕከኽ ፍቕሪ ስለ ዝነበሮ፣ ኣብ መወዳእታ ብሕማም ልብን ብጓህን ካብዛ ዓለም ብሞት ተፈልየ። ቬሮና። ከተማ ሮሚዮን ጁልየትን ከተማ ቬሮና ኣብ ደቡባዊ ኢጣልያ ኣብ ዝርከብ ቦታ ቬኔቶ ትርከብ ሓንቲ ካብተን ብበጻሕቲ ኣዝየን ዝበሃጋ ከተማታት ዓለም እያ። ኣብዛ ብስፍሓታ ኣብ ደቡባዊ ኢጣልያ ካብ ዝርከባ ከተማታት ብሳልሳይ ደረጃ እትስራዕ ከተማ ልዕሊ 265,000 ተቐማጦ ይርከቡ። ብዘለዋ ጥንታዊ ናይ ንግስነት ሮማ ቅርስታት ብዝሒ በጻሕቲ እትውንን እዛ ከተማ እዚኣ ብዩኔስኮ ሓንቲ ካብቶም ናይ ዓለምና ናይ ውርሻውያን ቦታታት ዝብል ክብሪ ዝረኸበት ከተማ እያ። ከተማ ቬሮና ኣብ ቀራና ቦታ ዝተደኮነት ብምዃና ብዘለዋ ኣገዳስነት ኣብ ዝተፈላለየ እዋናት ግዳይ ዝተፈላለዩ ውግኣት ኮይና እያ። ካብ ፈለማ ሓሙሻይ ክፍለ ዘመን ኣትሒዙ ንዋንነት እታ ከተማ ንምቁጽጻር ብተደጋጋሚ ውግኣት ተኻይዶም እዮም። ኣብ ዘመነ ዝተፈላለዩ ነገስታት ከም መንበሪ ንጉሳውያን ቤተሰብ ኮይና ድማ ተገልግል ነይራ። ኣብ ብዙሓት ስርሓት ናይቲ ውሩይ ደራሲ ዊልያም ሼክስፒር ትጽዋዕ ከተማ ቬሮና፣ ነቶም ከም መግለጺ ጽኑዕ ፍቕሪ ምዃኖም ዝግለጹ ሮሚዮን ጁልየትን ኣብታ ሮሚዮን ጁልየትን እትብል ስርሓት ሼክስፒር ዝኾነት ድርሰት ዝነበሩላ ከተማ ኮይና ብምጽዋዓ፣ ብብዙሓት ሰባት ከተማ ሮሚዮን ጁልየትን ዝብል መጸውዒ ስም ይወሃባ እዩ። ጽሬት ኣፍ። ኣፍና ምእንቲ ባህ ዘየብል ሽታ ከይሕዝ ምስ ተመገብና ብማይ ክንጉጽጉጽ ኣለና ክብሉ ክኢላታት ይዛረቡ እዮም። ክንምገብ እንከለና ነቲ እንምገቦ ዘለና ዘተርክስን ዘዳቕቕን ምራቕ ናብ ኣፍና ይመጽእ እዩ። እዚ ምራቕ እዚ እንተውሒዱ ሓደ ካብ ጠንቅታት ምሽታት ኣፍ ክኸውን ከም ዝኽእል ክኢላታት ይገልጹ። ኣፍና ምስ መግቢ ብዝኣትዉን ካብ ካልኦት ክፍሊ ኣካላትና ብዝመጹን ባክቴርያ ኩሉ ግዜ ምስ መለአ እዩ። እዞም ባክቴርያ እዚኦም ሕማቕ ሽታ ዘለዎ ጋዛት ስለ ዘመንጭዉ፣ እዚ ማለት ዝተፍኡ፣ ኣፍና ባህ ዘየብል ሽታ ይገብር። ካብ ድቃስ ምስ ተበራበርና ዝያዳ ካልእ እዋን ኣፍና ሕማቕ ሽታ ይህልዎ። እዚ ዝኾነሉ ኣብ እዋን ለይቲ መግቢ ስለ ዘይንበልዕ፣ እቲ ናብ ኣፍና ዝመጽእ ምራቕ ስለ ዘይህሉ ወይ እውን ስለ ዝውሕድ፣ እቶም ሕማቕ ሽታ ዝፈጥሩ ባክቴርያ ክራብሑ ምቹእ ባይታ ይረኽቡ። ዝበዝሑ ባክቴርያ ኣብ ኣፍና ምህላው ድማ ነቲ ናይ ሽታ ጸገም ዝያዳ የጋድዶ። ኣልኮላዊ መስተ፣ ጥሜት፣ ብዙሕ ምዝራብ፣ መዕበስቲ ፍንጫ፣ ብኣፍ ምስትንፋስ፣ ዕድመ ማለት እርጋን፣ ከምኡውን ብዙሕ ምንቅስቓስ ኣብ ኣፍና ንዝህሉ ምራቕ ከም ዝጎድል ስለ ዝገብሩ፣ ከም ጠንቅታት ባህ ዘየብል ሽታ ኣፍ ይቑጸሩ። እንምገቦም ዓይነታት መግቢ ኣብ ምሽታት ኣፍ ልዑል ተራ ኣለዎም። ከም ኣብነት ጻዕዳ ሽጉርቲ ልዑል ትሕዝቶ ሳልፈር ስለ ዘለዎ፣ እቲ ናብ ደም ተቐይሩ ናብ ሳምቡእ ዝበጽሕ ሳልፈር ከነተንፍሶ እንከለና ንኣፍና ሕማቕ ሽታ ይገብረሉ። ኣብ ገፊሕ መዓንጣ ዝፍጠር ምቅጻል መግቢ ፍሉይ ሽታ ይፈጥር እዩ። ሓደ ካብቶም ናይ ስርዓተ ምሕቃቕ መግቢ ዝኾኑ ኢንዛይም ድማ ነቲ ዝሽትት ዝተዳቐቐ መግቢ ሽታ ናብ ዘይብሉ ጠቓሚ ነገር ይቕይሮ። እዚ ኢንዛይም እዚ ዘይብሎም ሰባት እቲ ጸገም ከጋጥሞም ይኽእል እዩ። ዝተፈላለዩ ሕማማት ኣስናንን ግርጻንን እውን ኣፍና ከም ዝሽትት ይገብሩ እዮም። ደቂ ኣንስትዮ ወርሓዊ ጽግያት ኣብ ዝመጸን እዋን ኣፈን ዘይንቡር ሽታ ክህልዎ ይኽእል እዩ። እዚ ብምኽንያት ምቅያር ሆርሞናት ሰብነት እዩ ዝፍጠር። ዝኾነ ኮይኑ ኣፍና ባዕላትና ብእንፈጥሮ ጸገማት ከምዚ ዓይነት ጸገማት ከማዕብል ካብ ከኣለ ብዝግባእ ተኸናኺንና ክንሕዞ፣ ድሕሪ መግቢ ክንጉጽጉጾን ኣስናንና ቀጻሊ ክንምውጾን ኣገዳሲ እዩ። ነቶም ብምኽንያት ዕድመ፣ ጉድለት ኤንዛይም፣ ምቅያር ሆርሞን ዘጋጥሙ ምሽታት ኣፍ ግን ምስ ባህሪ ዝተኣሳሰሩ ስለ ዝኾኑ ነብሰ ጽልኣት ወይ ካልእ ማሕበራዊ ጸገማት ከይፈጥሩልና ምእንቲ ብዙሕ ግምት ዘይምሃብ እቲ ዝሓሸ ኣማራጺ እዩ። ዝኸበርኩም ተኸታተልቲ ሲነማ ሰመረ፣ ናይ ሎሚ ትሕዝቶና ኣብዚ ክንዛዝም ኢና። ስለ ምክትታልኩም ኣዚና ነመስግን። ሰላም።